كما يتحضروا كبرات تغتاتلتي تقرأ ستري ميديا زيناتات ساعات النهو بسناي زيناتات تكن جمروم محبر عقوان لقح نفانا من أسايس أو تقريبو أبالات محبر فانا من أساي كوينوم نايس تسوو تقرأت لقح مسولدو ملوء محرات كمز قبرة زفلت كوينوم بتوسع خدمة أبالات كوينوم نملمع زخل كل قوام زخونا موقدات زلوم تقرأتيم أبا كوينات تقراي صوتاو عمد زبصحن أبالات أبا وان وقع عصوان كمان بسان كسانت مدحانيت كموان بتباراري توخسي هيوتهم نزس عنو أبالات حاويسو نزم تتوسو قدعات زبصحن عكالات ناي ولد محرات سلاز تقبرم سدروم كساب سالاسا سنة 11 متمرتنا بمحبر فانا من أسيب مخاد ريبورت بمقبر تتاك أمتت محرات كود كونو ساوعيت أقريب اللهم من هارياتات تقرأين مزمان ETKting تكنولوجي أبزو سمن نغطاتاتو نمحورو سلطانا محبا جميرو خمزلو بيرو موقع عزيان من رخبان تقرأي قليتهم أبوتهم كند ربحاتات ETKting تكنولوجي زبهالهم ترف مزعاني يترف توقع عزاين لعلي تعريف كي يخفل يقبر مدنو قواتي غنس من هارياتات كابا ويالاتاتن زي حقوان أكرات الناس يقبر زت أنت حابين زو علان تشكركرتي أب داتا بمتاو مقصارن زكاة الربح لو إلي لو اتبيرام بمخنيات تصمدوها بسمرا مسوتا دراون بوليتيكاون مراحة شعبية كراخبك أنيون أمريكا استملس ستالين قبر سلاسم دحر مملاسو زهاو حسابك البسحيبوم بحكي أنا سي حد جزيس تعي وريدنا كابسولو زي ناي ميديا قاسس أو أي تطوع كنا بلبس مالك كونغور فورو بفلايت ناي ساتلايت كونغور فورو هزبون أبزح هزب ساتلايت ترينا ذلك والعاسة بيتي عبيتي كابس أنس كبروفيسور كوفي لزر ميدياسي كونغور فورو يبل نحرشة يحمن ناي بحكي يحمن ناي بحكي يحمن ناي بحكي أنا سي حد جزيس تعي وريدنا كابسولو حزونا محداري زوبا مبراق أنا يزلخو دموزي يقبل اللخو إلو أما حداري زوبا مبراق نبر سلامونا تكو مالت ألنا سرح أوزي قربا ياو نهزبي فان نقورو سرحتي سروع ذخوانا بوليتيكا وقالسي نجمرو المدرخ سلازي جمر ياو نو دما جيزة بتعمي حتى كايو الصحف بزح نقراتو نكت مسلنا كاول تجارز بهالو في عدم صوتو تجارون عفت مختون طعم عبي رولز نورا ما وصاي هالو او وشتي هالو نكتم اخر غيزه انديا ما ياغلا كان طعمي سلازي ياو تزي نغورو زنبرنا كله ياو ناو حزبي قربا اوان يفا سلازي نغورو بو انت تحزل لي صبو يز مثل جن بصراحه حلفنا يا مالتي قالو محاجتي ونكالو بصحه سلازلو ياو حجد ما ياو عبدنا مسينا لنا مالت سوق صار هذي ورد كاز لنا اكل يلا بحري طرح اوفيسي لا الله مالت اسمه حوري مسراتن لعلواي إديترن إثيوبيا إنسايدر غازيطኛ ተስፋለም ወልደየስ ተአሲሩም ሲቪል ክዳን ብዝተኸደኑ ሓይልታት ጸጥታ ተአሰረ ተስፋለም ብዙሕ መንገዲ አይወጽሖ ከም ዘሎ ሐቅ ሚዲያ ዝተባለ ለዕለዋይ ጠማቲ ሚዲያ ኢትዮጵያ ኢንሳይደር ገሊጹም أب كل روميا بالعلو 200 بليون قرشي كباب 35,000 بروجكتات كمزتانصو منغستي اتخللا فليطوم كل روميا بإيكونومي وتعدراو عمن كاب إثيوبيا زركبا كللات اتزلا على مخانو تفليطوم وتعدراو منغست السودان كسقريوم بجنرال حفتر زمراح ليبيا ناشنال ارمي تبعله سراويت بدقفن مولان عرب امريت مسراويت دعمل سريع بمخان عبدوب السودان جبسي ليبيا نسراويت السودان يوق ان اللوخبل كاسيسوم حانت نقداويت مركبة بحري عرب بار عقات اموام حلوة جمجم بحر هندي نتابع انديرا سنغابور سغلت نايت عنات مركب نمرحان سعرتات كم زكايلن بسنكتي حيال بارع كاب وشتتا مركب نتاقوي كم تسمن سأليم تكن ناب سمايات كعرق كم ترعين سبسبات حبيرم
ኣሰልጣኒ እንግሊዛዊት ክለብ ማንቸስተር ሲቲ ፔፕ ጋርዲዮላ እቲ ዘቐንዙ ክብል ዝገለጾ ኩናት ቃዛ ከም ዘፍርሖ ተዛሪቦም እቲ ወዲ 54 ዓመት ስፔናዊ ካብ ዩኒቨርሲቲ ማንቸስተር ናይ ክብሪ ዶክተሬት ኣብ ዝተዋሃበሉ ኣጋጣሚ ብዛዕባ እቲ ህይወት ኣስታት 55,000 ሰባት ዝቐሰፈ ግጭት እስራኤልን ፍልስጤምን ገሊጹ ጋርዲዮላ ህፃናት ክቕተሉ ምርኣይ ንመላእ ኣካለይ ዘሕምም ክብል ገሊጽዎም ንትንታነን ኣብ ዝመረጽናዮ ዜና እንትንሰግር ጀነራል ታደሰ ወረደ ሽሞት ኣመሓደርቲ ዞባታት ኣካይዱ ዝብል ሓበሬታ ወፂኦም በዚ መሰረት ኣመሓዳር ዞባ ማእኸል ሸሻይ ግርማይ ኣመሓዳር ዞባ ደቡብ ምብራቕ ከላሊ ሓጋዚ ኣመሓዳር ዞባ ምብራቕ ዶክተር አብርሃም ገብረ መድህን ኣመሓዳር ዞባ ደቡብ ሃፍቱ ኪሮስ ኣመሓዳር ዞባ ምዕራብ ተኽላይ ገብረ መድህን ኣመሓዳር ዞባ ሰሜን ምዕራብ ወልዲ ኣብርሃ ኮይኖም ተሸይሞም ኣለዎ ይብል እቲ ሓበሬታ ኣይተ ዓለም ገብረዋህድ ድማ ብደረጃ ምክትል ርእሰ ምምሕዳር ኣማኻሪ ዘርፈ ብዙሕ ኮይኑ ተሸይሞም ከም ዘለዉ ተፈሊጡ እዚ ከምዚና ኣለዋ ብመንጎ ጀነራል ታደሰ ወረደን እቶም ናብ ስልጣን ዘደየብዎ ጉባኤ ዘካየዱ ሕወሓትን ኣፈላላይ ፈጢሮም ዝብል ዜና ይገባሓሎም ዝሓለፈ ሰንበት ባሕቲ ሰነ 2017 ዓ.ም ሰዓት 8 ድሕሪ ቀትሪ ክሳብ ሰዓት 6 ናይ ለይቲ ተኣኪቡ ውዒሉ ዝሓደረ ናይ ሸዓትዮም ስራሕ ፈጸምቲ ኣኼባ ዝተልዓሉ ነጥብታት ጽማቕ ብዝብል ዝወፅእ ሓበሬታ ከም ዘመላኽቶም ወዲ ወረደ ካብ ቁፅፅርና ወፂኡ ኣይሰምዐኩምን ኢልና ታደሰ ኸዲዑና ጠሊሙና እዩ ክሳብ ሕዚ ይስልልና እዩ ነይሩ ንዕቐቱ ክሳብ ረጊጽ ካብ ምኻደ በፂሕዩ ዞባ ደቡብ ካብ ቁፅፅርና ወፃእ ገይርዎ ኣብ ደቡብ ምብራቕ ዝሸምናዮ ሃይላይ ኣረጋዊ ብዓርሰ ወነኑ ኣልዒልዎ ንዝመደብናዮም ኣባላት ካቢኔን ዞባ ኣመሓደርትን ሽሞት ደብዳቤ ኣይፀሓፈን ወረዳ እንድረ ተሕሊፉ ሂብዎም ክፍለ ከተማ ዓዲ ሓቂ እውን ቀይድ በቲ ከካይዳ ንክኸዱ መንገዲ ዘርእዮም ዘሎ ንሱ እዩ ስለዚ ብቁልጡፍ ስልጣኑ ከረክብ ንዛረቦ ወይ ድማ ዕፃ ጌታቸው ክበፅሖ ንግበር ፌደራል መንግስቲ ብኾፍና ኣብ ሓራ መሬት ንዘለዉ መናእሰይ ቢልዮናት በጀት በጅቱ ብናይ ወዲ ወረዳ ኣፍልጦ ምዃኑ ዝፍለጥ እዩ ወዲ ወረደ እቲ ኣብ ሓራ መሬት ዝውደብ ዘሎ ሓይሊ እናቱ ፕሮጀክት እዩ ብስሩ እውን ምስ ብልጽግና ኦሮሞ ዘለዎ ርክብ ኣይጣዕምናን ወዲ ወረደ ካብ ጌታቸው ዝገለለ ጥፍኣት ትግራይ ዘቀላጥፍ ምስኒ ጻድቃንን ጆቤና ተራኸባ ውሽጣዊ ተልእኮ ዝተሓንገጠ ሰብ እዩ ብሓፂሩ ወዲ ወረደ ኣብይ ኣሕመድ ዝለኣኾዩ ዝብል ሓሳብ ኣቕሪቦምሉ ኣለዉ ብተወሳኺ ድማ መዋፅኦ ህዝቢ ትግራይ ምስ መንግስቲ ኤርትራ ዘለና ርክብ ምጥንኻር ምድፋእን ጽምዶ ኣፍልጦ መሃብን እዩ ስለ ዝኾነ ኣብዚ ከይተቐደምና ክንቅደም ብናይ ብርሃን ፍጥነት ክንጓዓዝ ዘለና ካብ ተራ ኣክቲቪስትን ጋዜጠኛን ናብ ብደረጃ ውድብን ሰራዊትን መራሕቲ ሃይማኖትን ዓበይቲ ዓድን ርክብ ህዝብን ክነሰጋግሮ ክነማዕብሎ ይግባእ ዝተጀመረ ዘይስሩዕ ንግዳዊ ምንቅስቃስ ምጥንኻር ብፍላይ ድማ ኣብ ጉዳይ ዓሰብ ዘለና መርገፅና ምፍላይ ሰራዊትና ሒዝና ንስትራቴጂካዊ ረብሓ ክነረጋግፅ ክንፅዕር ኢና ሰራዊትና ዓይኒ ብልናዩ ሰራዊት ብባንዳታት ብልጽግና ይፈርሰሎም በዚ እንተቐፂሉ ጥራሕናይና ክንተርፍ ስለዚ መዓልታዊ ፖለቲካዊ ህንፀት የድልዮም ኣብ ኢድና ዘለዎ ሚድያታት ተጠቒምና ድማ ሓራ መሬት ዝበሃል ምድሮ ሲኦል ከም ዝኾነ ብምሳል ብዘይ ምርብራብ ሰፋሕቲ ስራሕቲ ፕሮፓጋንዳ ንስራሕ ምስ መንግስቲ ሱዳን ማለት እውን ጀነራል አልቡርሃን ስጡም ርክብን ምሕዝነትን ምፍጣር ዝተጀማመሩ ምጥንኻር እዚ መሪሕነት ካብ ክባ 360 ክወፅእ ጥጡሕ ባይታ ምምችቻው ኩነታት እንተተበላሽዩ እቲ ኮር መሪሕነት ውድብና ብፍላይ ስራሕ ፈጻሚ ሕወሓት ብዝመረፆ ሃገር ማለት እውን በሪ ውሕስንኡ ተሓልዩ ንክወፅእ ዕቑባ ክረክብን ቅድመ ምድላው ምውጋን ንኩሉ ስራሕ ፈጻሚ እኹልን ተኣማንን ሓለዋ ካብ ኣባላት ሰራዊት ተመልሚሎም ክወፁ ምስ ኣዘቲ ግንባራት ልዕሊ ኮረን ምርዳእ ምፍጣር ኣርሚ ሰብዓ ኣኻኺብና ኣብቲ ከባቢ ከይተበታተኑ ተወዲቦም ክጸንሑ ምስ መንግስቲ ሱዳን ምዝርራብ ኩሉ ኣባልና ደጋፊ ህዝብናን ጸላእትናን ክፈልጥዎ ንደልዮ ንውድብና ሕወሓት ኣፍልጦ ዝህባን ዝኸልኣን ህዝቢ ትግራይ ጥራሕ ምዃኑ ክርዳእን ምስ ውድቡ ክቃለስን ንግበር ምስ መረፃ ቦርዲ ይኹን ምስ ፌደራል ርክብና ጠጠው ነብል ስምምዕ ፕሪቶሪያ ተጣሒስዩ ውዕሊ ፕሪቶሪያ ከም ዓይኒ ብለና ክንሕልዋ ኢና ዝብል ፖለቲካዊ ፕሮፓጋንዳ ግን ክንቀጽለሉ ኢና እምበር እቲ ውዕሊ ሓደሽደሽ ኢሉ እዩ ስለዚ ኣብ ዝፈረሰ ውዕሊ ግዜና ኣይነጥፍእ መስመር ዓፋርን መስመር ኣምሓራ ወሎ ይዕፅሎ ነጋድና ይሳቆ ኢሎም ኣብ ዓፋር እቲ ናይ ሓርነት ተጋዳላይ ዝብል ሽፍታ ኣብ ኣምሓራ ድማ ፋኖዮም ሽግር ዝፈጥሩ ዘለዉ ስለዚ ኣብ ዓፋር ዘሎ ሽፍታ ብህፁፅ ኦፕሬሽን ተገይሩ ዝውግር ተወጊዱ ኣብ ቁፅፅር ዝውዕል ኣብ ቁፅፅር ውዕሉ ክብተን ዝግብኦ ድማ ክብተን ኣለዎ ተባሂሉሎም ህዝብና ናብ መረበቱ መሬትና ናብ በዓል ዋናው ዘይተመለሰሉ ቀንዲ ምክንያት ብሰንኪ ጌታቸው ረዳ ሕዚ ድማ ብሰንኪ ታደሰ ወረደ እዩ
ንሓምሻይ ክረምቲ ያበጭቃ ቁሪጥ አንጡ ክሳቅ ዝተፈረደሉ ህዝብና ይአክል ብዝብል መሪሕ ቃል ድምፁ ከስምዕና ሓግዞ ህዝብና ኣብ ኣደባባይ ትግራይን ዲያስፖራን ወፅኡ ንቃልስና ክሕግዝ ኩሎም ዓቅምታትና እንጠቀም እቲ ሓድሽ ተወዲቡ ዘሎ ፓርቲ ስምረት ውላድ ብልጽግና እዩ ስለዚ ትግራይ ባይታ ከም ሰን ክንገብሮ ኣለና ካብ ክልል ክሳብ ልምዓት ጉጅለ ብዝለዓለ ፖለቲካዊ ዲሲፕሊን ክንሰርሓሉ ኣለና ኣብ ዝቕፅል መረፃ ክዕጎ ዘለዎ ፕላን ክነበርዑን ኣለና ኣብዚ ዘለው ኩሎም መሓውር ጉጅለ ክሕደትን ጠልመትን ብተኸታታሊ ክስኮኑ ክስደዱ ይቅርታ ክሓቱ እንተተኻኢሉ ድማ ናባና ናብ ሓቀኛ ውድቦም ክመፁ ክእረሙን ኣብ ቀይዲ ክውዕሉን ክንገብር ኣለና ዝብሉን ካልኦትን ተዳሃሲሶም እዮም ኣብቲ ናይ ዝሓለፈ ሰንበተ ኣኼባ ኣብ መስመርና ትወፅእ ኣለኻ ስምምዕና ንጎኒ ትገድፎ ኣለኻ ዝብል ሕቶ ንፕሬዚደንት ታደሰ ወረደ ካብ ኣመራርሓ ሕወሓት ቀሪብሉ ጀነራል ታደሰ እውን ግድን ብናይኩም መስመር ክኸድ ግድን ኣይኮነን ብናይ ባዕለየ ዝኸይድ ዝብል መልሲ ይሂብዎም መድረኽ ረጊፁ ከም ዝወፀ ምፅብፃብና ዝዝከር እዩ ክቡራት ተኸታተልትና ንምክትታልኩም ኣመስኪና ሰላም ንህዝቢ ትግራይ ሰላም ንኹሉ ወዲ ሰብ